ሰላም፣ ከመይ ትኾኑ ክቡራት ተኸታተልቲ? ንዓኹም ንምዝናይን ሓበሬታ ንምትሕልላፍን ዝተፈላለየ መደባት ክትቅርበልኩም ተዳልያ ኣላ። ትሕዝቶና ኣብ ግዜኡን ሰዓቱን ቀዲሙ ክበጽሓኩም ላይክ፣ ሳብስክራይብ ንሓተኩም። ኣብ መደባትና ንዝህልወኩም ርእይቶ፣ ክቐርበልኩም ንእትደልይዎ ሕቶ ኣብ ቦታ ኮመንት ክትጽሕፉ ትኽእሉ። ንሎሚ ፍልይ ዝበለ መደብ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ለውሃት፣ ፍቕሪ፣ ሓልዮት፣ ድንጋጸን ካልኦትን መግለጺታት ናይ ሓንቲ ፍጥረት እዮም ዝውክሉ። ነዚኣቶም ኩሎም ብልክዕ ትውክሎም ንሳ ጥራያ። ምኽንያቱ ኣብ ኩሉ ከም ኩሉ ንኹሉ እትኸውን ንሳ እያ። ዓጢቓ ተዕጥቕ፣ ተቢዓ ተትብዕ። ኣደ። ብዛዕባ ኣደታት ክትንትን ትፍትን እሞ፣ ግን ነየናይ ኢልካ ነየናይ ክትገድፍ? ንሳ ኩሉ እያ ኢልካ ድማ ትድምድሞ። ብዛዕባ ኣዴታት ብዙሕ ተባሂሉን ተጻሒፉን እዩ። ንሎሚ እምበኣር ኣዴታት ንስለ ውላደን ክብላ ዘሕልፍኦን ዝኸፍልኦን መስዋእቲ ኢና ክንርኢ። ኣደ ንስለ ውላዳ ኢላ እትገብሮም መስዋእትታት ማእለያ የብሎምን። ሓደ ካብኡ ኣብ ልዕሊ ገዛእ ነብሳ ምስምሳት ምፍጣርን ናይ ሓልዮት ሓሶት ምሕሳውን እዩ። ኣደይ ምእንታይ ክትብል እተመኽንዮ ካብ ዝነበረት እተን ሸሞንተ ወትሩ ኣብ ኣእምሮይ ኣለዋ። እቲ ዛንታ ካብ ግዜ ቁልዕነተይ ኣትሒዙ እዩ ዝጅምር። ካብ ሓንቲ ድኻ ስድራ ቤት እየ ተወሊደ። ከርሳ ንምዕንጋል እውን ተጸጊማ ከብዳ እናሓኸኸት እትሓድር ስድራ። ኩሉ ግዜ ምሳሕ ክንቅረብ ከለና ኣደይ ንነብሳ ገዲፋ በብታራያ ትኾልሰና ወይ ድማ ብልዑ ዞም ደቀይ ኣነ ሕጂ ቀቅድሚኹም በሊዐ ኢላትና ካልእ ዋኒና ትገብር። እዚኣ እታ ቀዳመይቲ ኣዴታት ዘዘውትርኣ ናይ ሓልዮት ሓሶት እያ። ክዓቢ ከለኹ እታ ወትሩ ዘይሕለል ኣደይ ዓሳ ክትገፍፍ ናብ ዲጋ ዓድና ትኸይድ ነይራ። እተን እትረኽበን ስጋ ዓሳ ቅያር መግቢ እንተኾናን ኢላ ትሓስብ። ዓሳ ምስ ከሸነት ንስሙ ኢዳ ኣብ ሸሓነ ኣብጺሓ ትመልሶ። ነቲ በሊዐ ዝሰንደኽዎ ደቀቕቲ ኣዕጽምቲ ዓሳ ድማ እንደገና ትምንጭቶ። ከምዚ ክትገብር ክርእያ ከለኹ ኣዝያ ከብደይ ትበልዓኒ ነበረት። ሽዑ ሓደ ዓሳ ኣልዒለ ኣብ ሸነኻ እገብረላ እሞ፣ "ብላዕ ስቕ ኢልካ፣ ዓሳኻ ቀልጢፉ እዩ ዝሽንድሓኒ" ኢላ ናባይ ገጻ ተጸግዖ። እዚኣ እታ ካልኣይቲ ናይ ሓልዮት ሓሶታ እያ። ተመሃራይ መባእታ እንከለኹ ኣደይ ንመግብናን ንመምሃርየይን ዝኸውን ኣታዊ ንምርካብ ስፈ እናሰፈየት ክትሸይጥ ጀሚራ። ንዕለታዊ እንጀራናን ንትምህርተይን ዝኸውን ኣታዊ ድማ ትረኽበሉ ነይራ። ሓደ ግዜ ለይቲ ተስየ ቁሊሕ እንተበልኩ ብርሃን ናይ ቀንዴል ተጠቂማ ኣዒንታ እናሓሰየት ክትሰፊ ረኣኽዋ። "ደቅሲ እባ ኣቲ ኣደ፣ ንግሆ ተሲእኪ እውን እኮ ስራሕ ክትወፍሪ ኢኺ" ኢለያ ናብ ድቃሰይ ክምለስ እናተሃወኽኩ። "ደሓን ዝወደይ፣ ደቅስ ደኣ፣ ጌና ዘይተታኸስኩ ዘለኹ" ኢላትኒ ድማ ስራሓ ቀጸለት። እዚኣ ድማ እታ ሳልሰይቲ ናይ ሓልዮት ሓሶታ እያ። ሓደ መዓልቲ ምስ ኣደይ ንመሮር ከድና። ኣነ ኣብ ሓደ ጽላል ኮፍ ኢለ ጥራየ ዘቋምታ። ኣደይ ድማ ቁሩብ ቁራቦ እንተረኸበት ኢላ ግራት እንዳ ሰብ ትጽህ ነበረት። ጸሓይ ኣዝያ ምስ መረረት፣ ነታ ኣብ ጽላል ምሳይ ዝነበረት ጃሎን ከፊታ እንተረኣየታ፣ ቁሩብ ማይ ጥራዩ ተሪፍዋ ዝነበረ። እንታይ እዋነይ ኩሉ ሰትየዮ እናተገረመት ናብ ጥቓይ ቁሊሕ በለት። ከም ዝተሓጸብኩሉ ወይ ከም ዝተኻዕወኒ ድማ ኣረጋገጸት። ሽዑ ክትሃርመኒ እያ ኢለ እናተጸበኹ፣ "ስተ ዝወደይ፣ ንዓይ ክትጽበ ዶ ከይሰተኻ ጸኒሕካ? ወይ ኣነ ወደይ" በለትኒ። ኣነ ግን "ንዓኺ ስተይ፣ ኣነ ኣብ ጽላል እየ ውዒለ፣ ኣይጸማእኩን" በልክዋ። "እንካ ደኣ፣ ኣነ ደኣ ኣይዘከርክዎ እኳ፣ ደሓር ከኣ መመሊሱ እዩ ከጽምዓኒ" ኢላ ነታ ጃሎን ኣቐበለትኒ። እዚኣ ድማ እታ ራብዐይቲ ናይ ሓልዮት ምኽኒት እያ። ድሕሪ ሞት ኣቦይ ኩሉ ዕዮ ገዛ ኣብ ዝባን ኣደይ ተጻዕነ። ናብራ ኸኣ መመሊሱ ተረረ። ነብሲ ወከፍ መዓልቲ ናታ ምረት ተሰኪማ ትመጻና ደኣ ነበረት። ሓደ ለዋህ ሓወቦና ግን ብዙሕ ይሕግዘና ነበረ። ጎረባብትና ይኹን ኣዝማድና ድማ ነደይ ካልእ ሰብኣይ ከተእቱ ይምሕጸንዋ ነበሩ። ኣደይ ግን ኣቕቢጻቶም እያ። ትህቦ ዝነበረት ምኽኒት ድማ "ደጊም ሓድሽ ፍቕሪ ይደልን እየ" ዝብል ነበረ። እቲ ሓቂ ግን ምእንቲ ደቃ ዝወሰነቶ እዩ ዝነበረ። እዚኣ ድማ ሓምሸይቲ ናይ ሓልዮት ምስምስ እያ ነይራ። ትምህርተይ ዛዚመ ተመሪቐ ስራሕ ምስ ጀመርኩ ነደይ ዝኽሕሰሉ ግዜ ኣኸለ። ኣደይ ግን ካባይ ዕረፍቲ ተጸበየትን። ናብራ ናብራ ቀደማ ስፍኣ ምሻጥ እያ ቀጺላቶ። ኣብ ነንበይኑ ቦታ ስለ ዝነበርና ገንዘብ ክሰደላ ከለኹ፣ "ነዛ ውልቀይ እንታይ ገንዘብ ኣድለየኒ ዝወደይ? ድሕሪ እዛ ሕጂ ሰልዲ ትበሃል ከይትሰደለይ" ዝብል መልእኽቲ እያ ትሰደለይ። እዚኣ እውን ሻድሸይቲ ሓልዮት ሓሶት ነበረት። ናይ ማስተሬት ዲግሪ ትምህርተይ ብምወላ ናይ ሓደ ትካል እየ ቀጺለዮ። ኣብቲ ዝተምሃርኩሉ ዩኒቨርሲቲ ድማ ብርቡሕ ደሞዝ ስራሕ ተቖጺረ። ነደይ ከኣ ናብታ ዝነበርኩዋ ከተማ ኣምጺኤ ሃለኽለኽ ዘይብሉ ህይወት ከተሕልፍ ተመነኹላ። ኣብ ዘይፈልጦ ከተማ መጺኤ ደኣ እኽእሎዶ ትብለኒ ኢኻ? ኣብዛ ዘለኹዋ ጽቡቕ እየ ዘለኹ ዝወደይ። ደጊም ብዛዕባይ ምሕሳብ ኣቋሪጽካ ብዛዕባ ሓዳርካን ናብራኻን ጥራይ ሕሰብ። እምበር ኣነስ ክንደይ እኳ ጽቡቕ ኣለኹ ዝብል መልሲ'ያ ሂባትኒ። ካብቲ ኣነ ዝተመነኹላ ዝሓይሽ ህይወት ትሕልፍ ከም ዘይነበረት ይርድኣኒ እዩ። ሻብዐይቲ ናይ ሓልዮት ምኽንያት ምዃና ስለ ዝፈልጥ ግን ጸቒጠ ከሸግራ ኣይደለኹን። ኣደይ ኣብ ሽምግልናኣ ብናይ መዓናጡ ካንሰር ክትሳቐ ጀሚራ። ግድን ኣብ ምዕቡል ሕክምና ክትረአ ስለ ዝነበራ ኸኣ ነዊሕ ተጓዒዘ ከይደያ። መጥባሕቲ ተገይርላ፣ ግን ኣካላታ ኣዝዩ ደኺሙ እዩ ነይሩ። ኣብ ዓራት ተጋዲማ ብሓይሊ ፍሽኽታ ከተርእየኒ ትፍትን ነይራ። ንኽምስታ ዝኸውን ሓይሊ ግን ኣይነበራን። ከም ሽዑ ገይራ ከብደይ በሊዓትኒ ኣይትፈልጥን። ኣካላታ ሙሉእ ብሙሉእ ተዳኺሙ እዩ ነይሩ። ቀው ኢላ ክትጥምተኒ ከላ፣ ኣዒንተይ ንብዓተይ ክዓቑራ ስለ ዝተጸገማ ዱብዱብ ኣበልኦ። ኣደይ ድማ ዓይኒ ዓይነይ እናረኣየት፣ "ንምንታይ ትበኪ ኣለኻ ፍቱው ወደይ? ዝቑንዞ ዘለኹ ድዩ ዝመስለካ ዘሎ? ፍጹም ቃንዛ የብለይን" በለትኒ። ድሕሪ እዛ ናይ መወዳእታ ናይ ሓልዮት ሓሶታ፣ ኣዒንታ ዓሚታ ንሓዋሩ ተፋነወት። ሕራይ እምበኣርከስ ክቡራት ተዓዘብትና፣ ንሎሚ ዝበልናዮ መደብ ኣብዚ ዛዚምና ኣለና። በዚ ዘቕረብናልኩም መደብ ተዘናጊዕኩም፣ ተዛኒኹም፣ ከምኡ እውን ገለ ሓበሬታ ቀሲምኩም ክትኮኑ ሰብ ሙሉእ ተስፋ ኢና። ኣብ ቀጻሊ ብፍልይ ዝበለ መደብ ክንመጻኩም ኢና። ስለዚ ምክትታልኩም ኣዚና እናመስገና፣ ሼር፣ ላይክ፣ ሳብስክራይብ ኣይትረስዑ። ክቐርበልኩም እትደልይዎ መደብ እንተሃልዩ ድማ ኣብ ቦታ ኮመንት ጸሓፉ። ኣብ ቀጻሊ የራኽበና። ሰላምን ጥዕናን ንኹልና።